ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ሎሚ እውን ሓንቲ ኣገዳሲት ኣርእስቲ ንኹልና ድማ ኣብ ጉዕዞ ህይወትና፣ ኣብ ኣተሓሳስባና፣ ኣብ ምንባርና ዓቢ ለውጢ ክህልዋ ዝኽእል እያ ዝበልክዋ እየ ዘቕሪበ ዘለኹ። ናይ ሎሚ ኣርእስቲ ንኹልና ኣብ ገለ ደረጃ ናይ ህይወትና ክትትንክፈና እያ። ንሳ ድማ ሎሚ ንገብሮም ዘለና ነገራት ወይ ድማ ሎሚ ዘይንገብሮም ዕሽሽ ኢልና ንሓልፎም ዘለና ኣብ ገለ ክፋል ናይ ህይወትና ግን ነስቆርቁረሉን ንሓዝነሉን ነገራት ኢና ክንርኢ። ካበይ ፈሊጥካዮ፣ ካበይ ፈሊጥኩሞ እንተኢልኩም፣ እቶም ቀደም ዝሓለፉ፣ ሕጂ ዝሓልፉ ዘለዉ፣ ኣብ ዕብይ ዝበለ ዕድመ ዘለዉ ዝዛረብዎን ብተደጋጋሚ ነቶም ንኣሽቱ ዘለዉ ንዓይን ትሕተይን ዘለኹምን ዝመኽሩና እዩ። ስለዚ ነፍሲ ወከፍ ነጥቢ ናይ ሎሚ ኣብ ህይወትና ኣስተኻኺልና ሓሲብና እንድሕር ኣተዓራሪናያ ህይወትና ዝበለጸ ክኸውን እዩ። ሎሚ ዕሽሽ ኢልና እንተኸይድና ጽባሕ ዋጋ ክንከፍለሉ ኢና። ከየናዋሕኩ ከየሰናበትኩ ቀጥታ ናብታ ኣርእስቲ ክኣቱ እየ። ቅድሚ ዝኾነ ምግባርኩም ነዛ ቪድዮ ላይክ ሃብዋ፣ ናብ ካልኦት ምንታን ክትባዛሕ። ምርኣይኩም ዘይተረፈኩም ላይክ ተሃሪምኩማ። It's really great. So, common regrets people face at later stage of their life. ስለዚ ብተደጋጋሚ ኣብ ሓደ ክልተ ዘይኮነስ ኣብ ብዙሓት ሰባት ኣብ ደረጃ ናይ ልዕል ዝበለ ዕድመ ዘለዉ ብተደጋጋሚ ዝሕብርዎ ጣዕሳ ኣብ ህይወቶም ዘጋጠሞም ኢና ክንርኢ። ምእንታን ጽባሕ ንግሆ ከይንጠዓስ ምእንታን ንሕና ድማ። Number one, living an inauthentic life. ብሕጽር ዝበለ ዘይንስኻ፣ ዘይድሌትካ፣ ከም ዘይነብስኻ ምንባር ማለት እዩ። ነብስኻ ክትመስል እንድዩ እቲ ዝቐለለ። ኣምላኽ ክፈጥረና ከሎ ንኹልና ፍሉያት ፍጡራት፣ ፍሉያት እያ እታ ኣገዳሲት ቃል፣ ፍሉያት ፍጡራት እምበር ዝደጋገሙ ሰባት ኣይኮነን ፈጢሩ። ፍሉይ ገይሩ ፈጢሩካ፣ ነቲ ፍሉይነትካ ገዲፍካ፣ ነቲ ፍሉይነትኪ ገዲፍኪ ንኻልእ ክትመስል ክትነብር ከለኻ ዘጋጥም ጸገም እዩ እዚ። ምኽንያቱ ንኻልእ ምምሳል እንታይ ኢና ንብሎ? ዝኸበደ ስራሕ እዩ። እቲ ዝቐለለ ንዓኻ፣ ንዓኺ፣ ኣነ ንዓይ ክመስል እንተኽኢለ እዩ ይብሉና ማለት እዩ። Most people fail to live their own life. They conform to the expectations, values, and ideas of others instead of following their own heart and mind. So, ስለምንታይ ሰባት ንኻልኦት ክመስሉ ይፍትኑ? እዚ ካብ ብዙሕ ካልእ ሕብረተሰብ ዝግበረሎም ትጽቢታት ንምምላእ፣ ገለ ዓይነት ሰብ፣ ከምዚ ዓይነት ሰብ ክትከውን፣ ከምዚ ዓይነት ህይወት ክህልወካ። ንኣብነት ከቕልለልኩም፣ ትምህርቲ ተማሂርካ ኢኻ፣ ህይወትካ ከምዚ ክመስል ኣለዎ፣ ኣብ ከምዚ ክትሰርሕ ኣለካ፣ ከምዚ ዓይነት ሓዳር ክህልወካ ኣለዎ፣ ኣብ ከምዚ ዕድመ ምስ ከምዚ ዓይነት ክትዛመድ ኣለካ። ኩሉ እዚ ካብቲ ከባቢኻ ዝመጽእ ጸቕጢ እዩ። ኣብ ከምዚ ደረጃ ስራሕ ሰሪሕካ ኣለኻ፣ ገዛ ክትገዝእ ኣለካ፣ ከምዚ ክትኩንን ኣለካ፣ መኪናኻ ከምዚ ክመስል ኣለዎ። ኩሉ እዚ እንታይ ይገብረልና? ነብስና ዘይኮነሲ ከምቲ ሰብ ዝጽበየና፣ ከምቲ ሕብረተሰብ ዝጽበየና ክንነብር ንፍትን። ኩሉ ግዜ ድማ ንሕብረተሰብ ከሐጉስ ኢሉ ዝጽዕር ሰብ ንነብሱ ገዲፉ ኣብ መወዳእታ ኣደዳ ጣዕሳን ጓሂን ዝኸውን ንሱ እዩ። ምኽንያቱ ሕብረተሰብ ንነብሶም ዝሕጎሱ ሰባት ኣይኮኑን ዝገብርዎ ዘለዉ። ሰባት ንኻልኦት ክመስሉ እንድሕር ብተደጋጋሚ ዝኸዱ ኣለዉ፣ ዘይሕጉሳት ሰባት ካልኦት ሰባት ዘይሕጉሳት ንክኾኑ እዮም ዝድርኹ። እዚኣ ድማ ንስኻ ወይ ንስኺ ኣብኡ ክትወድቕ ኣይኮነን እቲ ዕላማና። እንታይ ደኣ ንሓንጎልና ንልብና ክንሰምዕ ኣለና። ከመይ ህይወት ክንመርሕ ኣለና ንሶም ክነግሩና እዮም። ኣብቲ ፍሉይነትና ዝተመርኮሰ ድማ ይኹን። Try to follow your dreams, passions and live your life. ስለዚ ሕልምታትካ፣ ባህግታትካ፣ ትምኒታትካ ክትገብር፣ ከምኡ እውን ንህይወትካ ንዓኻ ወይ ንዓኺ ብዝመስለካ መንገዲ ክትነብራ እቲ ዝበለጸን እቲ ዝቐለለን ንሱ እዩ። ኣድቫይስ፣ ምኽሪ ኣብዚ ሕጂ። Your time is limited. እዛ ምኽሪ እዚኣ ካብ ሓደ ኣዝዩ ለባም ሰብ ኣብ ከባቢ ሞት ኮይኑ ዝተዛረባ ምኽሪ እያ። ስለዚ ካብኡ ክንመሃር ንኽእል ኢና። ስቲቭ ጆብስ መስራቲ ናይ ኣፕል ኮምፒውተርስ፣ እዚ ኣይፎን፣ ኣይዎች ንብሎ ዘለና ዝመስረተ ሰብ ኣብ ኣጋ ምሟቱ ዓመት ክልተ ዓመት ክተርፎ ከሎ ዝተዛረቦ ዘረባ እዩ እዚ። Your time is limited, so don't waste it living others' life. ግዜኻ፣ ዕድሜኻ፣ ህይወትካ ሓጺር እዩ። ንኻልኦት ክትመስል፣ ናይ ካልኦት ህይወት ክትነብር ኣይተባኽኖ ይብለካ ኣሎ። ከምኡ ድማ don't be trapped by dogma. ሰባት ብዝበሉኻ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ ኢሎም ሓንጺጾም ዝገደፉልካ ናይ ሰባት ብሂል ብኡ ንህይወትካ ኣይትሕጸሮ። And don't let others' opinions silence your inner voice. ናይ ብደገ ዘሎ ጫውጫውታ ድማ ነታ ውሽጥኻ ዘሎ ሕልናኻ፣ ነቲ ነብስኻ ዝነግረካ ንዑ ክደቕሶን ክዓብጦን ኣይተፍቅደሉ ይብለና ስቲቭ ጆብስ። One of the most powerful ምኽሪ ኣብ ህይወትና ክትኮነላ ትኽእል። ቁፅሪ 2፣ not expressing real emotions, your real emotions። እዚ ኸዓ ኣብ ውሽጥና ዘለዉ ስምዒታትናን ክንገልፆም ንደልን ብዝተፈላለየ ምኽንያት ዘይገለፅናዮም ምስ ግዜ ኣብ ደንደስ ናይ ሞት ምስ ኮና ኣዝዩ ዘጉህየናን ዘጣዕሰናን እዩ። Another huge regret is not expressing your feelings. They feel they didn't tell those close to them about just how much they love them. እዚ ድማ ነቶም ኣዝዮም ዝቐርቡና፣ ኣዚና ንፈትዎምን ነፍቅሮምን ሰባት ከምቲ ዝግባእ የፍቅረኪ እየ፣ የፍቅረኪ እየ፣ ይፈትወኩም እየ፣ የፍቅረኩም እየ ዘይምባልና ዓቢ ጓሂ ኸዚንና ከም ንቕጽል ይገብረና። እዚ ሕጂ ብሰኣን ምስትውዓል፣ ግዜ ሰኣን ምሃብ፣ ግዜ ኣለኒ እናበልና ዘጋጥመና እዩ። ብተደጋጋሚ እዚኣ ድማ ዋላ እኳ ኣብ ሓዳርና ኣገዳሲ እንተኾነ፣ ነዛ ኣብ ናተይ ዕድመ ዘለና እታ ዝዓበየት ምስ ስድራና እዩ። ናተይ ቅሬታ እውን እያ እዚኣ። ነደይ መዓልታዊ ክድውለላ ይግብኣኒ ኸውን። ግን I'm not doing this። ኩሉ ግዜ every time ኣደይ ክዝክር ከለኹ ሲ I should do more። ኩሉ ግዜ ትማሊ ኣብዚ ቀረባ ዮሃንስ ነይሩ፣ ቅዱስ ዮሃንስ ንዓመታ ሲ I hope ኣምላኽ ተፈቒድዎስ ኣብ ገዛና ኣብ ዓድና ኣብ ስድራ ቤት ምስ ስድራ ቤትና ነሕልፎ ንኸውን ኢለ ብልበይ ይምነ ነይረ። ከምኡ እውን ኣደይ ከምኡ ትብል ነይራ። ስለዚ ኣለና ግዜ ይህልወና ኾን ንዓመታ ንዓመታ ክንብል ግዜ ይኸደና ኣሎ ንፈልጥ ኢና። Of course እቲ ኩነታት ናትና ከቢድ እዩ፣ ኣብ ድሌትና ኣብ ኢድና ዝተመርኮሰ ኣይኮነን። ግን ሓደ ካብቲ ዘለና ንኣሽቱ ንኣሽቱ ቂምታዊ ጥቂምታ ካብቲ ዓብዪ ፍቕሪ ካብቲ ዓብዪ ንደልዮ ነገር ከየታርፈና ንጠንቀቕ። So many, right, many expressed sorrows for not caring, being present and understanding for those important to them። ከምኡ ድማ ነቶም ንፈትዎም ሰባት ክንሓልየሎምን ክንሕግዞምን ክንህሉ ዙርያኦምን ከምኡውን ክንርድኦም ብዘይምኽኣልና ኣብ መወዳእታ ዘጣዕሰና ንሱ እዩ። እዚ ንኣሽቱ ንኣሽቱ ሕጂ ዘሰሓበና ዘይኮነ ኣብ መወዳእታ እቲ ንሳቶም ምስኦም ዘለና ዝምድና ውሽጥና ዘሎ ሓልዮት ንዑ ክንገልጽ ዘይምኽኣልና ብጓል መንገዲ ንዑ ክንዓጹ ምኽኣልና ንብዙሓት ሰባት ዘጣዕስ ኮይኑ ተረኺቡ። ምኽሪ ብዚኣ ኸ፣ even if you're not a very emotional person, try small gestures of kindness and care to let your family and friends know that they mean the world to you። ስለዚ ዋላ እኳ ስምዒትና ናይ ምግላፅ ክእለት የብልና፣ ንዓይ ሓዊስካ መብዛሕትና ሓበሻ ብኸመይ ማማ የፍቅረኪ ኣቦ የፍቅረካ እናበልና ዝዓበና ኣይኮናን። ዝበዛሕና ንብል ንህሉ ንኾን ኢና። እዚ ስለ ዘይበልና ግን ክዕንቅፈና የብሉን። ብዝተኻለና መጠን የፍቅረካ ብቓላት ምድግጋም ዘይኮነስ እቲ ተግባርካን እቲ ተገዳስነትካን ንባዕሉ እሱ እንድዩ። ግን እቲ ዝግባእ ንዕኦም ክንብሎ ንደሊ ትብዓት ወሲኽና ክንብሎ ይግባእ። ምኽንያቱ ግዜ ከይህልወና ስለ ዝኽእል። Number 3, putting work over relationships። እዚኣ እውን ንብዙሓት ሰባት ትትንክፍን ኣነ እውን ክፋል ናቶም እየ ኣብዚ። ስለዚ ስራሕ ኣብ ልዕሊ ዝምድናታት ማለት እዩ። እንታይ ማለት እዩ? ስራሕ ኣገዳሲ ክፋል ናይ ህይወት እዩ። ክንሰርሕ ድማ ናይ ግድን እዩ። ምኽንያቱ ብፍላይ ኣብ ስደት ገጀፍቲ ሓላፍነታት ተሰኪምና ኢና ንኸይድ ዘለና። ስለዚ ስራሕ ሓደ ዓቢ ጾር ናይ ህይወት ስለ ዝኾነ ንዑ ክንብል ሓደ ሓደ ግዜ ኩሉ ካልእ ክፋል ህይወትና ንገድፎ ኢና። ኣብ ገለ ክፋል ናይ ህይወተይ ብፍላይ ኣብ ናይ ስራሕ ዓለም ዝነበርኩሉ ሓሙሽተ መዓልቲ ከባቢ 11 ሰዓት ኣብ ስራሕ እየ። ስለዚ ዋላ ነቶም ደቅኻ ግዜ ክትህብ ኣይትኽእልን ኢኻ። ዋላ ግዜ ተትረኽበሉ ኸዓ ኤነርጂ የብልካ። ሓሙሽተ መዓልቲ ክትዝቆቕ ቀኒኻ ክትዕርፍ ኢኻ ትደሊ። ዝኾነ ነገር ክትገብር ኣይትኽእልን ኢኻ። ኣብቲ ትምህርቶም ኣብቲ ህይወቶም ክትዋሳእ ግዜ የብልካን ሓይሊ የብልካን። ስለዚ ሓደ ካብቲ ኣብ ህይወተይ ዓቢ ነጥቢ መቐይሮ ክገብር ዝገደደኒ እንተሎ እዚ ነጥቢ እዚ ንዓይ። ሕጂ ካብኡ ናብኡ I have energy. Yes, I am very busy, but still present ክኸውን ግዜ ከመቓቕል ኣብቲ ዝድለ ግዜ ኣብቲ ዝድለ ኩነታት ንክህሉ ዕድል ኣለኒ፣ ዕድል ክፈጥር ክኢለ ክብል ይኽእል ማለት እዩ። So ሓደ ካብቲ ብተደጋጋሚ ዝረአ ጣዕሳ ድማ እዚ እዩ። ኣመና ኣብ ስራሕ ሙሉእ ህይወትካ ኣብ ስራሕ ክትጎይ ነቲ ኣገዳሲ ክፋል ናይ ሓዳርካ ናይ ህይወትካ ናይ ስድራኻ ረሲዕካ ምጽናሕ። ድሕሪኡ እዚ ሕጂ ከም ኣብነት እንታይ ክንጠቅስ ንኽእል? ኣቦ ሙሉእ መዓልቲ ዋላ ሙሉእ ሰሙናት ሸውዓተ መዓልቲ 12 ሰዓታት ዝሰርሕ ግዜ ዘይብሉ ንስድርኡ ክኸውን ይኽእል። ከምኡ እውን ንኣቦና ነዴና ነቶም ወለድና እውን ከምኡ ግዜ ዘይብልና መንእሰይ ክትከውን ትኽእል ኢኻ። ሓዳር ዘይብልካ ግን ኣብ ስራሕ ክትጓየ ንስድራኻ ንኣሕዋትካ ንዘመድካ ግዜ ዘይብልካ ክትከውን ትኽእል ኢኻ። እዚ ድማ ኣብ መወዳእታ ኣይከሐጉሰካን እዩ። ሕማቕ ኣይጋጥም እምበር ዘጉህ ነገር እዩ። ምኽሪ፣ make work part of your life but not all of it። ስራሕ ክፋል ናይ ህይወትካ ግበሮ፣ ግን ኩሉ ህይወትካ ኣይትግበሮ። ምኽንያቱ ክትሰርሕ ኣይኮንካን ተፈጢርካ፣ ንኽትነብር ኢኻ ትሰርሕ ዘለኻ። ክትሰርሕ ዝግባኣካ እምበር ንኽትሰርሕ ክንነብር ኣይግባኣናን። ሓደ ሓደ ግዜ እቲ ንገብሮ ዘለና ንስራሕ ኢልና ንነብር ዘለና ኢና ንመስል። ምኽንያቱ ሸውዓተ መዓልቲ 14 ሰዓት ትሰርሕ ተለኻ እንታይ ንስኻ ምንባርካ ስራሕ እዩ ማለት እዩ። በንጻሩ ንሰርሕ ንኽንነብር እዩ። ስለዚ እቲ ምንባር ክርሳዕ የብሉን እያ እታ ዕላማ። Number four, letting your health go downhill. Yes, another ኣጸቢቑ ዘሕዝነካን ዘጣዕሰካን እዚኣ ፖይንት እዚኣ እንታይ እሳ ድማ ምስዘን ዝሓለፋ ነጥብታት ትኸይድ እያ። እዚኣ ምስ ቁጽሪ ሰለስተ ኣመና ኣብ ስራሕ ሃለኽለኽ ምባል ኣብ መወዳእታ ንጥዕናኻ ይጎድእ። ስራሕ ጥራይ ግን ኣይኮነን ንጥዕናና ዝጎድእ፣ ብዙሕ ነገራት፣ ንኣብነት ወልፍታት፣ ዘየድልዩ ወልፍታት፣ ኣመጋግባ፣ ዘይስሩዕን ዘይጽፉፍን ጥዕና ዘይተመጣጠነን ኣመጋግባ፣ ኣከያይዳ፣ ምንቅስቃስ ዘይብሉ ኣከያይዳ፣ ከምኡ እውን ቀጻልነት ስትረስን ጭቕጭቕን ስቓይን ዘይሓጎስን ዘለዎ ህይወት፣ ዋላ ንሰርሕ እናሃለና ሓጎስ ዘይፈጥረልና፣ ጭንቀት ዝፈጥረልና ስራሕ ኣብ ብዙሕ ሰዓታት ምሕላፍ፣ እዚኦም ኩሎም ንጥዕናኻ ከም ዘንቆልቁል ይገብርዎ። በንጻሩ ንጥዕናኻ ብኣግኡ ሒዝካ፣ ጥዕና ክንብል ከለና መብዛሕትኡ ግዜ ናይ ኣካላዊ ጥዕና ኢና ንዛረብ፣ ባት ናይ ሓንጎልና ጥዕና እውን ኣገዳሲ እዩ፣ ናይ መንፈስና ጥዕና እውን ኣገዳሲ እዩ። ስለዚ ሜንታል፣ ስፒሪቹዋል ከምኡ እውን ፊዚካል ሄልት ናትና ኣመና ኣመና ተጠንቂቕና እንተደሪናዮ፣ ሓንሳብ ምስ ከደ፣ ሰንኮፍ ምስ ከደ፣ ኣደዳ ጣዕሳ ኢና ክንከውን፣ ንኽንመልሶ ድማ በዳሂ እዩ ዝኸውን። ስለዚ ኣካልካ ጥዕናኻ ሓንሳብ ሸተት ተቢልካዮ፣ ንእሽተይ ዘይኮነስ ንነዊሕ ከም ዝበላሾ ተጌርካዮ፣ ንኽትመልሶ ኩሉ እቲ ዝሰራሕካዮ ገንዘብ ከይኣክል ይኽእል እዩ። ኦፍ ኮርስ ሕማቕ ኣብነት ክበኩም፣ ስቲቭ ጆብስ was a billionaire፣ ዓቢ ቢልዮኔር እዩ ነይሩ። ኣመና ኣብ ስራሕን ኣብ ዓለም ኣብ ነገራትን ይጎይ ስለ ዝነበረ ሓደ ሓደገኛ ሕማም ካንሰር ኣጥርዩ ጸኒሑ። ኩሉ እቲ ገንዘቡ ድማ ከድሕኖ ኣይከኣለን። ናይ ብሓቂ ዘሕዝነኒ ነገር ድማ እሱ እዩ። እቲ ገንዘብ ከድሕኖ ዘይምኽኣል ዘይኮነስ ከመይ ዝበለ ፍሉይ ርእሲ እያ ከሲራ ዓለም። ብዙሕ ነገር ክገብር ዝኽእል ዝነበረ ዓቢ ሬቮሉሽን፣ እዚ ኩሉ ስማርትፎንስ ንጥቀመሉ ዘለና ንሱ ዝፈጠሮ፣ ንሱ ዘምፅኦ ስራሕ እዩ ነይሩ። ስለዚ ሓደ ዓቢ ክኢላ ግን ኣመና ኣብ ስራሕ ጥራይ ዘተኩር ዝነበረ ከም ምዃኑ እውን እዩ ዝንገረሉ። ሶ ክንጥንቀቕ ኣለና፣ ባላንስ ክንሕሉ ኣለና። እንታይ ክንገብር ኣለና? ሶ እዚ ሚዛንካ ካብ ጠገለ ምውፃእ፣ ሓንጎልካ ኣብ ኣደዳ ድንቁርና ክነብር ወይ ከዓ ዕረፍቲ ክረክብ ዘይምኽኣል፣ እኹል ኣመጋግባ፣ ምጡን ኣመጋግባ፣ ጥዕና ዘለዎ ኣመጋግባ ዘይምህላው፣ ልዕሊ ኩሉ ድማ እኹል ድቃስ ዘይምድቃስ፣ ልዕሊ ዓቐንን ትሕቲ ዓቐንን ድቃስ እውን ዓቢ ጽልዋ ኣለዎ። ነዚ ንምውጋድ ምንቅስቃስ ምዝውታር፣ ኣመጋግባኻ ቸክ ምግባር፣ ከምኡ ድማ ትድቅሰሉ ትዕርፈሉ ነገራት ብስርዓት ምሓዝ፣ ብተወሳኺ ድማ ኩሉ ግዜ ንህይወትካ ኩሉ መደብ ሒዙ ብመጠን ከም ዝኸይድ ምግባር ኣገዳሲ እዩ። ስፖርት is key፣ ስፖርት ምግባር ድማ ሓደ ኣገዳሲ ነገር እዩ። ሶ ኦፍ ኮርስ ጥዕናና 100 ካብ 100 ክንቆጻጸሮ ኣይንኽእልን ኢና፣ ዋላ ነዚኦም ኩሎም ተገበርና። እንተሓመቐ ግን እቲ ክንገብሮ ንኽእል ንግበር። ካብ ወጻኢ እንድሕር ኮይኑ እቲ ጥዕናና ወይ ገለ ጸገማት፣ ኢትስ ኦኬ። እሱ ንህይወት ኩላ ክትቆጻጸር ኣይትኽእልን። እንታይ ኢኻ ክትገብር ትኽእል? ነቲ ትኽእሎን ነቲ ንስኻ ክትቆጻጸሮ ትኽእልን ጥራይ ኣብኡ ኣተኲርካ ትሰርሕ ማለት እዩ። Number five, wasting your money and ending up broke. እዚ ኸኣ ገንዘብካ ፋሕ ብትን እናኣብተኻ፣ እናሓሸሽካ፣ እናኣባላሸኻን ኣብ መወዳእታ ጥራይ ጅባኻ ምዃን። እርጋንን ድኽነትን ኣይከዳንየን ይብሉ ጸዓዱ። ኣብ እርጋንካ ክትደኪ እቲ ዝኸፍአ እዩ። ኣብ ንእስነትካ ምድካይ ክፋል ናይ ንእስነት እዩ። ኣብ እርጋንካ ድኽነት ግን ሓደገኛ እዩ። ሶ ሓደ ሓደ ግዜ ትሪኦም ኢኻ፣ ቀደም ገንዘብ ከምዚ ብትን ነይራ፣ ኣብ ከምዚ ንሰትዮ ነይርና፣ ከምዚ ንገብሮ ነይርና ይብሉኻ። ትዕላሎም ኣዝዩ መሳጥን ነዊሕን እዩ። እንተኾነ ኣብዚ ሕጂ ክትሪኦም ከለኻ they have nothing. It's really sad. ብሓቂ ዘሕዝን ክፋል እዩ። እዚ ሕጂ ከምኡ ኢሎም ክዕልሉኻ ከለዉ እኳ it's okay። ኣብ ገለ ፖይንት እዚኦም ሰባት እዚኣቶም ጸገማት የጋጥሞም ናይ ሕክምና፣ ገንዘብ ኣዋጽኡሎም ይበሃል። መን እዮም እቶም ዝውጽዑ? እቶም ምሉእ ህይወቶም ክትሕግዞምን ክትድግፎምን ዝግባኣካ ዝነበረ ሰባት ካብ ዘየለ ካብ እንዳ ገለን ገለን ለሚኖም፣ ኢቭን ሓደ ሓደ ግዜ ንሬሳኻ መስደዲ ገንዘብ እውን ከየቐመጥካ ትጸንሕ ማለት እዩ። ምናልባት ከምኡ ንዝሓስቡ ሕጂ ብዙሕ ግዜ ትርኢ ኢኻ። ስለዚ እንተሓመቐ ክትከይድ ከለኻ ንደቅኻን ንስድራኻን ትገድፈሎም ክህሉ ይግባእ። እሱ እንተዘይብልካ ግን ዕዳ ኣይትግደፈሎም ፕሊዝ። እዚኣ ኣገዳሲት እያ። ምኽንያቱ ንስኻ ክትጠዓስ ኢኻ፣ ስድራኻ ድማ ኣዝዮም ብሕማቕ ክዝክሩኻ እዮም። So that's very important. So especially ድማ ከም ስደተኛ ኮይንካ ኣብ ትነብረሉ ዓለም ገንዘብ ግዴታ እዩ ክህልወካ። ምኽንያቱ ብዙሕ ነገር ስለ ዘሎ፣ ስድራን ደቅን ኣደን ስድራን እንተለዉኻ፣ ብፍላይ ወዲ ተባዕታይ ተኾይንካ ድማ ሓላፍነትካ ዓብዪ እዩ። ጽባሕ ንግሆ ኦፍ ኮርስ ኣብ ኤውሮጳ እንተለኻ ሲስተም ክሕግዞም እዩ ክትብል ትኽእል ኢኻ፣ ግን ፅቡቕ ኣይኮነን። ንመንግስቲ ወይ ንዘይእመን ኣሚንካ ምኻድ ንስኻ ክትገብሮ ትኽእል ደኣ ክትገብር ፈትን እምበር ሲስተም ኣለዎ ኣይትበል ማለት እዩ። Dying broke is awful. It means that ስለዚ ድኻ ከለኻ መብዛሕትኦም ዝኾነ ገንዘብ ከይሓዙ ኣጋ ሞት ዝበፅሑ ሰባት ኣዝዮም እዮም ዝጠዓሱ። ንስድርኦም ክገድፉ ብዘይምኽኣሎም፣ ልዕሊ ኩሉ ድማ ነቲ ኣብ መወዳእታ ዘለዎም ፀገማት እውን ሰባት ክሕግዝዎም ንሰባት የሸግሩ ብምህላዎም እናተሳቐዩ ከም ዝሞቱ ይገብሮም ይብለና። ምኽሪ ካብ መጀመርያ ካብ ሎሚ ጀሚርካ ገንዘብካ ብኣገባብ ሓዝ፣ ሴቭ ግበር፣ ኣዋህልል። ነቲ ዘዋህለልካዮ ብስሩዕ ኣብ ዝርዳእካን ትፈልጦን ቦታ ኢንቨስት ግበሮ። ምንታን መሊሱ ክዓብየልካ፣ ካብ እዚ ናብቲ ዝለዓለ ደረጃ ከብፅሓካ ከሎ ካብ ዘየድልዩ ወልፍታት ናይ ቁማር፣ ናይ መስተ፣ ናይ ሽጋራ፣ ምክንያቱ ኣዝዩ ገንዘብ እዩ ዝህልኽ እዚ ዋላ ኢንቨስት እናገበርካ ከሎ ሓውሲ ቁማር ኣሎ። ካብዚ ኩሉ ክትጥንቀቕ ክትክእል ኣለካ። ገንዘብካ ዕትብ ኢልካ ምሓዝ ኣገዳሲ ልቦና ሎሚ ቅድሚ ሕጂ ተዘይገርካ ካብ ሎሚ ክትገብሮ ዝግባኣካ እዩ። ናብዚ ጉዕዞ እዚ ዝሕግዝ ፕሮግራም ኣለኒ ከም ትሪእዎ ዘለኹም። ጆይን ጌርኩም ጉዕዞ ህይወትኩም ጉዕዞ ቁጠባኹም ካብ ሎሚ መስመሩ ከተትሕዝዎ የተሓሳስበኩም ማለት እዩ። ቁፅሪ 6፣ tolerating bullies and being victim። ከምኡ ድማ ሰባት ዝዕምፁና ዝብድሉና ተፃዊርና ምኻድ ሓደ ካብቲ ኣፀቢቑ ዘሕዝነናን ዘጣዓሰና ነጥቢ እዩ። እዚ ድማ ቡሊ ወይ ከዓ ዝብድለካ ሰብ ዝዕምፀካ ሰብ ኣብ ቤት ትምህርቲ ልቡ እዩ ዝጅምር። ንእሽተይ ከለኻ ዝዕምፁኻ ሰባት ነይሮም ስቲል ኣለዉ። ኣነ ወዲ 12፣ 13 ዓመት ከለዉ ዝዕምፁኒ ዝነበሩ መምሓራንን ሓለፍትን ዋላ ገለን still they are in my mind። ከተውፅኦም ትፍትን ኢኻ፣ ለይትን መዓልትን ኣይሓስበሎም እየ፣ but still I remember them። So እዚኦም እውን ሓደ ካብቲ ኣብ ህይወትና ዓቢ በሰላ ዘለዎም እዮም። እቲ ቀንዲ ግን እቶም ኣብ ንእስነት ዘጋጠሙኻ ዘይኮኑስ እዞም ሕጂ ተፍቅደሎም ዘለኻ ንህይወትካ ከበላሽዉ እዚኣቶም ከጣዕሱኻ እዮም ፅባሕ ንግሆ። So bullies are not only in schools but everywhere and try to make us victim and taking advantage of us። ስለዚ እዚኦም ሰባት እዚኣቶም እዞም ዓመፅቲ ዝበሃሉ ኣብ ኩሉ እዮም ዘለዉ። ኣብ ስራሕካ ክህልዉ ይኽእሉ፣ ኣብ ቤት ትምህርቲ ምሳኻ ክህልዉ ይኽእሉ፣ ኣብ ህይወት ምሳኻ ክህልዉ ይኽእሉ እዮም ዓመፅቲ ሰባት። ኣብ ህይወት ምሳኻ ክህልዉ ይኽእሉ፣ ኣብ ሃገርካ ክህልዉ ይኽእሉ እዮም። Of course ዓመፅቲ ስርዓታት እውን ክፋል ናቶም እዮም። This often leads to trauma coming back from a younger age። ከምኡ ድማ ኣብ ንእስነትካ ኢቭን ዘጋጥመካ ዝነበረ መፂኡ ክሳብ ሕጂ ዘሕርቐካ ኣሎ። ኢቭን ቆልዓ ከለኻ ዘጋጥመካ ዝነበረ ዓመፅ it pumps up ኣብ ርእስኻ እናመፀ የሸግረካ እዩ። ስለዚ ንዓመፅ ንዝብድለካ ሰብ ዕሽሽ ኢልካ ምኻድ ፅባሕ ንግሆ ዘጣዕሰካ እዩ። እዚኣ ድማ ከነስተውዕለላ ይግባእ። Believe it or not, our biggest regrets are in life have to do with things that happened in early age። ዋላ እቲ ዘገርም ዋላ እቲ ኣብ ንእሽተይ ቆልዓ ከለና ዘጋጥመና ዝነበረ በደላት ኣብ ርእስና ቦታ ኣለዎም፣ ኣይርስዑን እዮም። ስለዚ እንታይ ይብለና እዚ ክኢላ ኣብዚ? We never seem to forget or forgive ourselves for not speaking up against the bullies, writes Eric Jackson ኣብ ፎርብስ ዝበሃል መጋዚን ዝፀሓፎ ማለት እዩ። ዋላ እቲ ሓንጎልና ሲ ክርስዖ ኣይክእል ዋላ ክሓድገሎም ኣይክእል ነቶም ኣብ ንእስነትና ዝዓመፁና። ልዕሊ ኩሉ ግን እቲ ዓመፅ ዘይኮነሲ ንመሰልና ደው ዘይምባልና፣ ክንዕመፅ ከለና ጌጋ ዘይምባልና ሕልናና ነዚ ኣይሓኮን እዩ። ነቲ ዝበደሉና ጥራይ ዘይኮነስ ነቲ ንሕና ክንገብሮ ዝግብኣና ዘይገበርናዮ። ስለዚ ዓመፅ ከጋጥም ከሎ ኣብ ህይወትካ ደው ክትብል ኣለካ፣ ደው ከተብሎ ድማ ይግባእ። እንተዘየለ ደድሕሪኻ ክስዕበካ እዩ። Tip፣ stand up to bullies። ኩሉ ዓመፅ፣ ኩሉ ዓይነት ዓመፅ ኣብ ህይወትካ ዘጋጥም ኣንፃሩ ጠጠው ክትብል ኣለካ። ምክንያቱ ኣይግብኦን እዩ ክሳብ ክንዱ ክዕምፀካ ንህይወትካ ከበላሹ። ናይ መወዳእታ holding on to hate and anger። ከምኡ ድማ ፅልእን ሕርቃንን ኣብ ርእስኻ ኸዚንካ ወትሩ ንዑ ምጉምሳዕ ሓደ ኣዝዩ ኣብ ህይወትካ መወዳእታ ኣዝዩ ዘሳቐየካን ዘጣዕሰካን እዩ። ምክንያቱ ክንዲ ምንታይ ግዜን ጉልበትን ሓጎስን ከም ዝሰርቀካ ስለ ዝርዳእካ ማለት እዩ። Hate and anger can be natural reactions to betrayals and traumas in life። Of course ሕርቃን ይኹን ከምኡ እውን ፅልኢ ካብ በደላት ኣብ ህይወትና፣ ጥልመታት፣ ሕማቕ ፀገማት ካብኦም እዮም ዝመፁ። ምክንያቱ ቅቡል ምክንያቱ ክህልዎም ይኽእል እዩ። እቲ ፀገም ግን ነዚኦም ኣብ ልብና ኸዚና መዓልታዊ ብዛዕባኦም ንሓስብ ተለና ንህይወትና ጅሆ ይሕዘና። ኣብ ዘይተደልየ ፀገም መጀመርያ ብስምዒትና ብውሽጥና ይበልዓና፣ ከምኡ ድማ ኣብ መወዳእታ ቃል ብቃል እውን ክቐትለና ዝኽእል ፀገም እዩ ማለት እዩ። ፖሎውስኪ ዝተባሃለ ፀሓፋይ እንታይ ይብለና ኣሎ? Holding on to past grievances hurts us። እዚ ዓይነት ቂምታ ኣብ ልብና ምሓዝ ሃሳዪ ንዓና። If we let anger fester, it will burn us up። ድሕሪ እዚ ሕርቃን ኩሉ ግዜ ኣብ ህይወትና ነኮማስዖ ኣለና፣ ክቐትለና ምዃኑ ንፍለጥ ይብለና። Instead፣ ኣክንዱ፣ we need to learn to use anger productively by embracing our inner beast። እቲ ዘሕርቐና ነገር ጠዊና እንታይ ክንገብሮ ኣለና? ሓደ ሰብ ሕማቕ ኢኻ፣ እስኻ ንፉዕ ኣይኮንካን ኢሉ እንድሕሪ ዘቐይመካ ወይ ኣመና ይብድለካ እንተነይሩ ንእሽተይ ከለኻ፣ today ነቲ ሕርቃን ኣብ ስራሕካ ተጠቀመሉ። ኣበርቲዕካ ስራሕ ምእንታን ናብ ዝለዓለ ደረጃ ንክትበፅሕ። I do this sometimes as well። ሰባት ዝዕንቅፉኒ ወይ ዘሕርቑኒ እንተነይሮም ወይ ነቲ ክእለታተይ ዝንዕቅዎ እንተነይሮም፣ then I put more work ኣብቲ ስራሐይ ኣመና ፎከስ ገይረ ክሰርሕ ይደሊ፣ so that I can be better than what they expected። ንዕኦም ክንዲ ምምላስ እቲ ስራሐይን ዓወተይን ባዕሉ መልሲ ክኾኖም እየ ዝደሊ። ስለዚ ነቲ ሕርቃንካ ኣብ ስራሕካ ኢንጂነር ግበሮ። ሰባት ኣብ ህይወተይ ክዕንቅፉኒ ከትርፉኒ ክፍትኑ ከለዉ ኣክንዲ ናብኦም ቀጥታ ኣብ ስራሐይ እየ ከውፅኦ ዝፍትን ኣነ፣ because my work is gonna respond to them። እቲ ስራሕ ናተይ እዩ መልሲ ናቶም፣ ኣነ መልሲ ሂበዮም ትርጉም ስለ ዘይብሉ። So እዛ ናይ ሎሚ ቪድዮ ካብ ፅባሕ ንግሆ ጣዕሳን ምስ ቁርቋርን ሎሚ ብንወስዶ ስጉምቲ ፅቡቕ ሓጎስ ኩልና ክንዝክር እንዲና፣ ግን እቲ ንዝክሮ ዘሐጉሰና ንክኸውን ኢና ኣብዚ ቪድዮ ኣብዚ ቻነል እዚ ንክትከታተል ዘለና። ስለዚ ተዘክሮ ናትና ዘሐጉሰና እምበር ዘጣዕሰና ከይከውን ካብ ሕጂ ስጉምቲ ክንወስድ ይግባእ። ከም ወትሩ ነዛ ቪድዮ እንተፈቲኹማ ላይክ ሃብዋ፣ ናብ ኣሕዋትኩም ናብ ኣሓትኩም ሼር ግበርዋ። ርእይቶ ናትኩም ሓሳባትኩም ድማ ኣይትብቀቑ። I really love it። ንሱ እዩ ትርጉም ናይ ስራሐይ ዝኾነኒ። ኣብ ኮሜንት ሰክሽን ክፅበየኩም እየ እናበልኩ ነዛ ቪድዮ ኣብዚ ክውድየ። ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ከም ዝወለደ ክሕብረኩም ይደሊ።